ببእዋኑ ዝካየድ ወፍሪ ክታበት ጥዕና ቆልዑ ብምውሓስ ጥዑይ ሕብረተሰብ ንምህናፅ ዝዓለመ እዩ ከም መውፀልታ ናይዚ ናይ ሎም ዓመት ቀዳማይ ወፍሪ ምዕዳል ቪታሚን ኤ ንትሕቲ 5 ዓመት ህፃናት ኣብ ዞባ ማእከል ካብ ትማሊ ጀሚሩ ይካየድ ኣሎ ወኪል ኤሪና ኣብ ሰራ ተወልደ ንዘዳለዎ ተፀብጻብ ኤርሳ ተስፋ ማርያም ከተቅርበያ ጥዕና ህጻናት ብምሓስ መጻኢ ሕብረተሰብ ምርጋጽ ብዝብል ዕላማ ናይ 2014 ቀዳማይ እብረ ወፍሪ ምዕዳል ቪታሚን ኤ ንትሕቲ 5 ዓመት ህጻናት ኣብ ዞባ ማእከል ካብ 25 ሰነ ጀሚሩ ይካየድ ኣሎ እዚ ተጀሚሩ ዘሎ ወፍሪ ኣብ 147 ቀዋምን ተንቀሳቐስን ንቁጣታት ክሳብ 29 ሰነ ክቕጽል ምዃኑ ተፈሊጡ ኣሎ ቪታሚን ኤ ንትሕቲ 5 ዓመት ህጻናት ኣብ ዓመት 2 ግዜ ከም ዝወሃብ ዝተቐሰይ ኣብ ጨንፈር ሚኒስትሪ ጥዕና ዞባ ማእከል ዋህዲ መደብ ስነ ምግቢ ኣቶ ጎይቶም ኣሰፋው ንምዕባለ ሓንጎል ህጻናት ምክልኻል ዝተፈላለዩ ሕማማትን ኣገዳሲ ከም ዝኾነ አብርሂዩ ንሱ ኣስዒቡ ቪታሚን ኤ ብኒፊዮ ንዝስዕብ ሞት ብ50 ሚታዊት ብውጻት ንዝስዕብ ሞት ብ40 ሚታዊት ብኻልኦት ዝተፈላለዩ ሕማማት ንዝስዕብ ሞት ድማ ብ25 ሚታዊት ከም ዘጉድሎ ብምሕባር ድማ ወለዲ ነዚ ብዝግባእ ተገንዚቦም ደቆም ከኽትቡ ኣዘኻኺሩ ኣብቲ ንቁጣታት ተረኺበን ርእይቶ ዝሃባ ኣዴታት ጥዕና ሕብረተሰብ ብሓፈሻ ጥዕና ህጻናት ድማ ብፍላይ ንምውሓስ ንዝካየድ ዘሎ ጻዕሪ ብምጓዝ ወለዲ ብሓፈሻ ኣዴታት ድማ ብፍላይ ንኣገዳስነት ቪታሚን ኤ ተረዲአን መኽታብ ደቀን ቀዳምነት ክሰርዖ ተማሕጺነን ካልኣይ እብረ ወፍሪ ምዕዳል ቪታሚን ኤ ንትሕቲ 5 ዓመት ህጻናት ኣብ ዞባ ማእከል ኣብ ዝመጽእ ወርሒ ታሕሳስ ክካየድ ምዃኑ ተፈሊጡ ኣሎ